ኣብ ልብኹም ፍሉይ ናፍቆት ተሰሚዕኩም ዶ ይፈልጥ? ዘይትዝክርዎ ነገር ግን ከኣ ነብስኹም እትፈልጦ ናይ ጥንቲ ዓድኹም ናይ ምንፋቕ ስምዒት። እዚ ስምዒት እዚ ኣብ ብዙሓት ናፍቆት ገነት ተባሂሉ ይጽዋዕ። ኣብ ዝሓለፈ መደባትና ነተን ሕቡኣት ብሄረ ህያዋንን ብሄረ ብፁዓንን በፂሕናየን ኢና። ሎሚ ግን ጉዕዞና ናብ ዝለዓለ ነዕርጎ ናይ ኩሉ ወዲ ሰብ ናይ ጥንቲ ርስቱን ዘለኣለማዊ ተስፍኡን ናብ ዝኾነት ገነት ንጓዓዝ። ገነት ናይ ገጣሚ ጽባቐ ሓሳብ ወይ ውፅኢት ጽውጽዋይ መጽሓፍ ዘይኮነትስ ሓቀኛን ህላውነታ ዝተረጋገፀን ማዕጾኣ ዝተኸፈተልናን ናይ ክብሪ ርስትና እያ። ንሳ ናይ ወዲ ሰብ ናይ መጀመርታ ቤቱን ናይ መወዳእታ ተስፍኡን እያ። እዛ ዓብ ጉዕዞና ኣብዚ ይውዳእን። ኣብተን 5 ዓለማት መሬት ዝጀምር ናይ ሰፊሕ ዳህሳስ ነብሲ ወዲ ሰብ ካብዛ ዓለም እዚኣ ክትፍለ ኸላ ትኸዶም ክልተ ዓበይቲ መዕርፎታት ክንምርምር የገድደና። ኣብዚ ናይ ሎሚ ራብዓይ ክፋል መደብና ናይ ብርሃንን ተስፋን መሕደሪት ዝኾነት ገነት ክንበጽሓ ኢና። ኣብ ዝሓለፈ መደብና ድማ ተጻራሪ ናይዛ ዓለም እዚኣ ዝኾነ ናይ ጸልማትን ፍርድን ቦታን ዝኾነ ሲኦል ርኢና ነርና። ንሎሚ ግን ኣቐልቦና ኣኪብና መከረጃ ገነት ንግለጾ። ጥንታውያን ኣስማታ ዝሓዝዎ ምስጢራት ክንፈትሕ ኢና። ኣብ ካርታ ዓለማት ዘለዋ ምስጢራዊ መራኸቢ ክንርኢ ኢና። ካብ ኩሉን ላዕሊ ድማ ኣቦና ኣዳም ዘጥፍኡ ናይ ክብሪ ህይወትን መድሓኒና ኢየሱስ ክርስቶስ ዝመለሰልና ማዕጾ ተስፋን ክንዕዘብ ኢና። ገነት ኣብ ኢትዮጵያ ዝብል ሰሙናዊ ወረውን ክንፍትሽ ኢና። እምበኣር ናብ ጥንታዊት ዓድና ናብታ ተስፋ ዝተገበረላ ምድርና ዝግበር ነዚ መንፈሳዊ ጉዕዞ እዚ ምሳይ ክትጓዓዙ ብዓባ ኣኽብሮ ይዕድመኩም። እዚ እቲ ዘደንቕ ምስጢር ገነት እዩ። ክቡራንን ክቡራትን ስድራ ቤት ኤቨን ፕላስ ብልዑል እግዚኣብሔር ደገፍ ቀጺሉ ቻነልና ኤቨን ፕላስ ብኣኻትኩም ብተዓዘብትና ብትቡና ደገፍ ኣብ ሰፊሕ ናይ ኣገልግሎት መንገዲ ይርከብ። እንተኾነ ግን ሎሚ እውን 61 ካብ 100 ተዓዘብትና ነዛ ቻነልና ሳብስክራይብ ይገበርኩም ከም እትከታተልዋ ተረዲእና ኣለና። ብጃኹም ሕጂ ሳብስክራይብ ብምግባርን ምልክት ደወል ብምጥዋቕን ነዛ ኣገልግሎት ደግፍዎ። ነዛ ቪድዮ እውን ላይክ ብምግባር ጀምርዋ። ንመስገን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ነዚ መደብ እዚ ንዓኻትኩም ንኽቡራት ተዓዘብትና ንምብጻሕ ዕፀ ህይወት ብዝብል ኣርእስቲ ሊቀ ጠይባት መሰረት ምሕረቱ ዘህተሞ ፍትው መጽሓፍ ተጠቂምና ኢና። ብዛዕባ ገነት ቅድሚ ምዝራብና መጀመርታ እዛ ቅድስቲ ሃገር እንታይ ምዃናን ኣብ መጽሓፍ ቅዱስ ዘለዋ መሰረት ምርዳእ የድሊ። ገነት ናይ ገጣሚ ጽባቐ ሓሳብ ወይ ውፅኢት መጽሓፍ ጽንጽዋይ ዘይኮነትስ ብመለኮታዊ ቃል ዝተመስረተት ሓቀኛን ህያውን ስፍራ እያ። ኣብ መጽሓፍ ቅዱስ ገነት ዝብል ቃል ልዕሊ 45 ግዜ ክጥቀስ ከሎ ኤደን ዝብል ቃል ድማ ልዕሊ 17 ግዜ ተጠቒሱ ንረኽቦ። እዞም ክልተ ቃላት ብዙሕ ግዜ ተተሓሒዞም እንተመጽውን ነብሲ ወከፎም ናይ ገዛእ ርእሶም ዓሚቕ ትርጉም ኣለዎም። ኤደን ዝብል ቃል ትርጉሙ ምቹእ ቦታ፣ ሓጎስ፣ ልሙዕ መሬትን ሰፊሕ ቦታን ማለት እዩ። እዚ ድማ ዘርኢ ገነት ካብ መጀመርታ ንወዲ ሰብ ናይ ሓጎስን ምቾትን ቦታ ኮይና ከም ዝተመረፀት እዩ። ገነት ዝብል ቃል ድማ ዝተሓፀረት ቦታ ወይ ድማ ቦታ ኣዳኽልቲ ዝብል ትርጉም ኣለዎ። እዚ ድማ ካብ ርክሰት ዓለም ዝተፈለየትን ብመለኮታዊ ሓለዋ ትሕሎ ፍልይቲ ቦታ ምዃና የመልክት። ሊቃውንት ቤተ ክርስቲያንና ከም ዝነግሩና ኤደን እቲ ሰፊሕ መልክዓ ምድሪ ክኸውን ከሎ ገነት ድማ ኣብኡ ኣብ ውሽጢ ኤደን ብምብራቃዊ ሸነኽ ብኢድ ኣምላኽ ዝተተኸለት ፍልይትን ቅድስትን ቦታ ኣታኽልቲ እያ። እዚ ሓቂ እዚ ብግምት ዝተመስረተ ዘይኮነስ ኣብ መጽሓፍ ቅዱስ ብዘይሻሙ ቃል ዝተረጋገጸ እዩ። መጽሓፍ ኦሪት ዘፍጥረት ከምዚ ይብል፣ እግዚአብሔር ኣምላኽ ድማ ብሸነኽ ምብራቕ ኣብ ኤደን ገነት ተኸለ፣ ነቲ ዝፈጠሮ ሰብ ድማ ኣብ ኣንበሮ። ኦሪት ዘፍጥረት ምዕራፍ 2 ፍቕዲ 8። እዚ ጥቕሲ እዚ ገነት ሓቀኛ መራኸቢ ዘለዋን ንወዲ ሰብ ዝተዳለወት ናይ መጀመርታ መንበሪት ምንባራ የረድእ። ካብዚ ሓሊፉ እውን ኣብ መጽሓፍ ነቢይ ኢዝራ ንጻድቃን ዝተዋህበ ተስፋ ክገልጽ ከሎ ገነት ንኣኻትኩም ተኸፊታ ኣላ፣ ዕፀ ህይወት እውን ተተኺሉሎ ብምባል ገነት ነቶም ዝኣምኑ ውሉዱ ዝተዳለወት ናይ ክብሪ ርስቲ ምዃና የረጋግጸልና። ናይዛ ቅድስቲ ምድሪ እዚኣ ተፈጥሮን በረኸትን ብዙሕ ብምዃኑ ቅዱሳት መጽሓፍቲ ብዝተፈላለዩ ጽቡቓት ኣስማት ይጽውዕዋ። ነብሲ ወከፍ ስም ድማ ናይ ገነት ፍሉይ ባህሪ ይገልጽ። ገነተ ትፍስሕቲ ትበሃል።
ትርጉሙ ድማ ናይ ሓጎስ ቦታ ማለት እዩ። እዚ ድማ ኣብ ውሽጣ ሓዘን ጭንቀትን መከራ ናይ ዓለምን ዘይብላ ፍጹም መንፈሳዊ ሓጎስ ዝነገሰላ ምዃና የመልክት። ገነት ጽጌውን ትበሃል። ትርጉሙ ድማ ናይ ዕምባባ ቦታ ማለት እዩ። እዚ ድማ ጽባቐ ዘይጽምሉ ዕምባባታት ዘይረግፉ ንዘለኣለም ጽብቕትን ብልምላመ ያዘጌጸት ምዃና ይገልጽ። ገነት ረዌት እውን ትበሃል። ትርጉሙ ድማ ብማይ ዝረወየት ቦታ ማለት እዩ። እዚ እውን ኣብ ውሽጣ መንፈሳዊ ጽምኢ ዘየለ ካብ ውሽጢ ዕፀ ህይወት ዝምንጩ ናይ ህይወት ማይ ዝረስረሰት ዘለኣለማዊ ህይወት ዝርከበላ ምዃና የመልክት። እዞም ኣስማት እዚኦም ከም ዘርእዩና ገነት ዝኾነ ይኹን ቦታ ጥራይ ዘይኮነትስ ናይ ሓጎስ ጽባቐን ዘለኣለማዊ ህይወትን ሙሉእነት ምዃና እዩ። ኣቐዲምና ናይ ገነት መንነትን ጽቡቓት ኣስማታን ድሕሪ ምርኣይና ሕጂ ድማ ኣእምሮ ወዲ ሰብ ካብ ጥንቲ ትሒዙ ዝሓቶም ዝነበረ ክልተ ዓበይቲ ሕቶታት ነርአ። እዛ ናይ ክብሪ ሃገር እዚኣ መዓዝ ተፈጢራ? መርከቢኣ ኸ ኣበዩ? ነታ ቀዳመይቲ ሕቶ ንምምላስ ናብታ ቀዳመይቲ መዓልቲ ፍጥረት ምጓዓዝ የድልየና። ገነት በይና ዝተፈጥረት ዘይኮነትስ ኣብ ዝሓለፉ መደባትና ከም ዝረኣናዮም ካብቶም 5 ዓለማት መሬት ሓንቲ ክትከውን ከላ ናይ ብርሃንን ናይ ክብርን ጫፍ እያ። ነቢይ ኣምላኽ ሙሴ ኣብ መጀመርታ እግዚአብሔር ሰማይን ምድርን ፈጠረ ከም ዝበሎ ምድሪ ኣብ ቀዳመይቲ መዓልቲ ብመዓልቲ ሰንበት እያ ተፈጢራ። ገነት ድማ ኣካል ምድሪ ብምዃና ዝተፈጠረት ኣብዛ ቀዳመይቲ መዓልቲ ምስ ምድሪ እያ። እንተኾነ ግን ኣዝዩ ልቢ ዝትንክፍን ናይ እግዚአብሔር ፍቕሪ ዕምቆት ዘርኢ ምስጢር ገነት ዝተዳለወትሉ ግዜ እዩ። 318 ሊቃውንቲ ኣብ ቅዳሴኦም ነዚ ምስጢር ዝኽገልጽዎ ከለዉ ሰብ ቅድሚ ምፍጣሩ ገነት ኣዳለወ ይብሉ። ነዚ ቃል እዚ ንሓንቲ ካልኢት ንመርምሮ። ኩሉ ከኣሊ ዝኾነ ኣምላኽ ነቲ ዝፈትዎ ወዱ ኣዳም ቅድሚ ምፍጣሩ ንሱ ዝነብረላ ናይ ሓጎስን ናይ ክብርን ቦታ ኣቐዲሙ ዳለወሉ። ንኣዳም ፈጢሩ ኣበይ ከንብሮ ኢሉ ይሓተተን። የግዳስ ቤቱ ድሕሪ ምድላዉ ንበዓል ቤት ፈጠሮ። እዚ ዘርእየና ወዲ ሰብ ካብ መጀመርትኡ ዝተፈጠረ ንኽብሪ ንሓጎስን ምስ ኣምላኹ ብሰላም ንምንባርን ምንባር እዩ። ገነት ናይ ኣዳም ጥንታዊ ርስቱን መንበሪኡን ክትከውን ብፍቕሪ ኣቐዲማ ዝተዋሃበቶ ውህብቶ ነበረት። እቲ ካልኣይን ዝያዳ ምስጢራዊ ዝኾነ ሕቶ መርከብ ገነት እዩ። መጽሓፍ ቅዱስ እግዚአብሔር ብምብራቕ ሸነኽ ካብ ዘላ ኤደን ገነት ኣዳለወ ይብል። ምብራቕ ዝብል ቃል ጽቡቕ መልክዓ ምድራዊ ኣንፈት ካብ ምጥቋም ሓሊፉ ዓሚቕ መንፈሳዊ ትርጉም ኣለዎ። ምብራቕ ናይ ብርሃን መበቆል፣ ናይ ተስፋ ኣንፈትን ናይ ጎይታና ዳግማይ ምጽኣት ኣንፈትን እዩ። ስለዚ ገነት ብምብራቕ ብምዃና ናይ ብርሃንን ተስፋን ቦታ ምዃና የመልክት። ምስ ካልኦት ዓለማት ክንነጻጽራ ከለና እውን ገነት ካብ ኩሎም ላዕሊ ብሸነኽ ምብራቕ ትርከብ። ሊቃውንቲ ቤተ ክርስቲያንና ናይ ዓለመ መሬት ብርሃናዊ ደረጃ ክገልጹ ከለዉ ከምዚ ይብሉ። ካብ በርባሮስ ወይ ድማ ካብ ሲኦል ንላዕሊ እዛ ዓለም እዚኣ ብርህቲ እያ። ካብዛ ዓለም እዚኣ ድማ ብሔረ ብፁዓን ብርህቲ እያ። ካብ ብሔረ ብፁዓን ብሔረ ህያዋን ብርህቲ እያ። ካብ ብሔረ ህያዋን ድማ ገነት ኣዝያ ብርህቲ እያ። እሞኸ እዛ ብርህቲ ስፍራ እዚኣ ብልከ ኣበይ ቦታ እያ ትርከብ? ጥንታውያን መዛግብቲ ነዚ ክገልጹ ከለዉ ምድራዊት ከላ ሰማያዊት እያ ይብሉ። ነዚ ዘብርህ ሓደ ዘደንቕ ምስጢራዊ ቃል እውን ኣሎ። ገነት ካብ ኣኽራንን ኮራኽብትን ላዕሊ 15 እመት ልዕል ትብል እያ ይብለና። እዚ ቃል እዚ ቃል ብቃሉ ብእመት ዝልካዕ ርሕቀት ማለት ኣይኮነን። የግዳስ ገነት ካብዛ ዓለምና ብዝለዓለ ብፍሉይ መንፈሳዊ ደረጃ ወይ ስፒሪቹዋል ፕላነት ትርከብ ምዃና ዘርኢ ምሳሌያዊ ኣዘራርባ እዩ። ንሳ ኣካል ምድሪ እያ። እንተኾነ ግን በቲ ብሓጢአት ኣብ ዝወደቐ ስርዓት ዓለምና ኣይትካተትን እያ። ብዒንቲ ስጋ ካብ ዝረአ ዓለም ንላዕሊ ብምስጢራዊ መጋረጃ ተሰዊራ ትርከብ ቅድስቲ ምድሪ እያ። ስለዚ ሊቃውንቲ ቤተ ክርስቲያንና ብዛዕባ መርከብ ገነት ዘለዎም ኣረኣእያ ንጹር እዩ። ከምቲ ገሊኦም ዝብልዎ ገነት ኣብ እዋን ጥፍኣት ማይ ኣይጠፍአትን ወይ እውን ሎሚ ኢራቅን ኢራንን ኣብ ዝበሃላ መሬት ሜሶፖታምያ ዝነበረት ሕጂ ዝፈረሰት ከተማ ኣይኮነትን። የግዳስ ገነት ሎሚ እውን ህያው እያ። እንተኾነ ግን እግዚአብሔር ብዓይኒ ሓጥኣን ከይትረአ ገይሩ ዝሰወራ ሓቀኛን ህያውን ምድሪ እያ። ነዚ ምስ ተረዳእና ሕጂ ድማ ናብታ ቅድስቲ ምድሪ ኣቲና ኣቦና ኣዳም ቅድሚ ውድቀት ዝነብሮ ዝነበረ ናይ ክብሪ ህይወት እንታይ ይመስል ከም ዝነበረ ብዕምቆት ንመርምር። ኣብ ገነት ዝነበረ ህይወት ቅድሚ ውድቀት ብዙሕ ግዜ ገነት ክትለዓል ከላ ገሊኦም ናይ ስራሕ መፍታሕን ዘይውዳእ ናይ ዕረፍቲ ቦታን ገይሮም ይሓስብዋ።
إذا كنا كم متحف قدسه وحنكي زرح قيو إكسابير نسب سفترو سرح فتحو كنبر زي كونس بستقدس أكلكلوت أب كبر خنبريو متحف قدس كم زيبل إكسابير أملاخ نسب وسيدو مئنتخ حلوان كنا خنان أب إيدن جنة تنبرو أريد سفترت معرف كلتا فقد 15 أبسي مئنتخ حلوان كنا خنان تبلغ قلات عب المستير حيزوم علوو كحلوا خبل كلو نايكنت قدسنا سرعاتن مئنتخ حلو كافت أرئيس تقبلو رستي بنتهنا مئنتخ حنس توهبو حلفنتي ملكت ككنا خنا خبل كلو دما نايكنت تطبق عن لملام أنك عزز مسفت أرب متحبار تطبق فترة تخعب بستوهبو كبر حلفنتي ملكت سلازني آدم سراح بتعرن بدخام من سفت أمتي كونس بحاكوسن فقرن سفت أم مسفت أرئيس الرخبو استقدس أقل كلوت نبارا إتأقل كلوت دما سفت أم أفز زخنا ناي فترة ملؤنة وشت إيو جنت سكوت لا نجر زي بالله نود سبزت لي وكل مالي أصحاساتيا إكسابير أملاخون نأين تستقبل نمك بدما صبو سخون سبلة متراب قليب لنا أريد سفترت معرف كلتا فقدت شعبته أبدا متردئة تأميتن تأمئن إشوخن مكسو قالن يلن تفترو بعلو نتليتات ود سبت كسائن زاقل كلنيو انسساتات كلهم نأدامي كسئو نبارو نسو دما سميو تعلم قويتو نبارا كابسهم كلهم فترتات مأخلكنا إكسابهير كلتا عبيت مستراوان ناقوام أما خلقنا تاقوما إذا قدميتي إذا هيوتيا نسا دما نيسل ألم هيوت منجن ملكة النبانات إذا خلقيت دما سنين أكوين نتفلت ويدما إذا بلس نبارات إذا أمزي أستدخلت أبوشت أخفو حزازي كونتس ننت أفقد أدام مفتنن نفت أرئيس الله فقرن تأساس النتن مغلت خونيو كاب كلون لعلقنا أبكنت نبر هيوت فلويس كابرو نين تحنا هيوت مخانيو بصحات أدام من هيوانن أبكنت كلو سلام دايرو كابي سيفت أمو مرأة أمكا ما استجميرو زبل حتى يلعلو ليك أهونت بتا كريستيانا كم زبر هو أدام أبكنت كلو هيوت مسناي ملا أختز مساسل نبرا لك كم هاد هتان ناب أمرو أدام كي بتسحا ناي سقات ميت كم زي هلوو أدام وين أبت ناي نتسنان تأكان كونتات كوينو نأكالو نرو كابي سكاختك أم بكي نبارون حيلو نقلبو كله أفت أري نبارا معالتو سحلف وز نبارا بصولتن بمسكانان نفت أري بمقلقالنيو نيرو كابي سكا مسيوان سجمرا نت نايت أكا خدان مستغففن كاب جنت مسوات أنيو إذا سارئنا أب جنت نبر هيوات سكاو زي كونس فتسو منفساو من باريو إذا مالت كنا ركابي سكا رخوص ويبكسا بيرستغل كلي مالت ايكونن أدا من هيوانن لكا مستفاد أروبتا جنت بسحو تباسحو نمترون ملقوا سبل تأساس تواهبواميو قدمو ودكات أب جنت نبر هيوات ستقدس أقلقلوت فتسوم سخن ناي تفترو ملؤنتن مس ملاأخت مساسل ناي نتزهنا هيواتنيو أدام أمونغو فتارين فتراتن كم نقصن كم كهانن قوينو بخبرن بتساقان نبارا إذا كل خبرن تساقان كن بحانت سيم إزاز تفاقا معطو كن نتعانتاوا أموخا اتستعانتاوا معطو نزل ألم تعاتي ترافدو ود سبزت فوق ناي كبر رستي داك ما يسرخبلو منقد يلندو دحريقو بناي كويتانا تبجاونت اتستعانتاوا معطو كمي كم استخفتن ناي كنت حدش أقلقلوت انتاي كم سخنة أسئمنا نرئي اتستخفت معطون ناي كنت حدش أقلقلوتن أقدمنا أبونا أدام كنود قد سنورز نبرا ناي نتهنا ناي كبرن ناي استقدس أقلقلوتن هيوات رئينا لنا ادخل خبري ادخل تأكا اتي مسفت أرس نبرا ناي كس نقات ركب وحانت سيم إزاز تقارت ودقت أدام ني حدا سبقيقات رئيسي كونس ناي ملا ود سب عبس براتو نبرا بتاقت بتتئا ود سب مسفت أرس نبرا وقتا ركبات فأه كبرو تقففا كاب كلون لعلى دما كاب تستدلوتلو ناي كبرو رستو كاب جنة تسقوغا معطو جنتون تعطوا إذا معطاوسي كم زغنا عينات ترى معطاوا يكونن ملوكتو محتم استحاتمو زيد فردو بستقبرلو نبارا متحف أوريد زفترات ناسس حزن فتسامي خقلس كالو كم سيبل نقدام وناوطو نابتاقم هيوات كتوسد من قدي مئن تخحلو جربيلن سكالابت ناي نبلوال سيفن بشنخ مبراغ ايدن جنت أغمتا إذا مثل زي نحن خالقيت بأمرنا نسألو
ናይ ክብሪ መልአኽ ዝኾነ ኪሩብ ኣብ ኢዱ ክትቀርቦ ዘይከኣል ዝገላበጥ ናይ እሳት ሰይፊ ሒዙ ማዕጾ ገነት ይሕሉ። እዚ ሰይፊ እዚ ናይ ሓጢአታት ካሕካሕነትን ካብ ቅድስና እግዚኣብሔር ናይ ምፍላይ ከቢድ ዋጋ ዘርኢ እዩ። ወዲ ሰብ ብናይ ገዛ ርእሱ ጻዕርን ሓይልን ነዚ ናይ እሳት ሰይፊ ሓሊፉ ናብ ገነት ክምለስ ከም ዘይክእል ዘረጋግጽ መለኮታዊ ማሕተም ነበረ። ንሽሕ ዓመታት ካብ ሙሴ ክሳብ ዳዊት፣ ካብ ዳዊት ክሳብ ነቢያት ወዲ ሰብ ብናፍቆት ናብዛ ዝተዓፀወት ሃገሩ እኳ እንተጠመተ ናይ ኪሩቤል ናይ እሳት ሰይፊ ግን መንገዲ ዓፂዎ ጸንሐ። ኣብ ታሪክ ድሕነት ናይ ማእዝን እምኒ ብዝኾነት ሓንቲ ቅጽበት እቲ ኩሉ ነገር ተለወጠ። ኣብ ከረን ቀራንዮ ኣብ ማእኸል ጸልማትን ስቃይን ንጉስ ሰማይን ምድርን ኣብ መስቀል ተሰቂሉ ከሎ ምስኡ ዝተሰቐለ ሰራቂ ኣብ ናይ መወዳእታ ቅጽበት ህይወቱ ብንስሓ ልቢ ናብኡ ጠመተ። ብድሕሪ እግዚኣብሔር ኣምላኽ ናይ ተስፋ ቃል ኣተወሉ። በዚ ቃል እዚ ብበደል ኣዳም ዝተዓፀወ ማዕጾ በቲ ካልኣይ ኣዳም ብክርስቶስ ፍጹም መስዋዕትን በጃኣዊ ሞትን ተኸፈተ። ናይ ኪሩቤል ነበልባላዊ ሰይፊ እውን ተኣለየ። ናብኦም ህይወት እትወስድ መንገዲ ብደም ክርስቶስ ዳግማይ ተቐደሰት። እሞኸ እዚ ዝተኸፈተ ማዕጾ እንታይ ማለት እዩ? ኣገልግሎት ገነትከ ሕጂ እንታይ እዩ ኢልና ንሕተት። ገነት ካብ ሞትን ትንሣኤን ክርስቶስ ነድሓር ሓድሽን ዝኸበረን ኣገልግሎት ጀሚራ። ንሳ ሕጂ ነፍሳት ጻድቃን ካብዚ ዓለም ድኻምን መከራን ምስ ዓረፉ ክሳብ ትንሣኤ ዘጉባኤ ብሓጎስን ብሰላም ዘዕርፍሉ ግዜያዊ ናይ ክብሪ መዕረፊ ኮይናላ። ንሳ ናይ መወዳእታ መንግስቲ ሰማያት ዘይኮነትስ ናብቲ ዘለኣለማዊት ከተማ ተሳግር ናይ ብርሃን ድልድል እያ። እዚ ሓቂ እዚ ኣብ ቅዱሳት መጽሓፍቲ ዝተረጋገጸ እዩ። ኣብ መጽሓፈ መቃብያን ብእምነቶም ምኽንያት ብሰማዕትነት ብዛዕባ ዝሓለፉ 3 መንእስያት ነፍሲ ክዛረብ ከሎ ከምዚ ይብል፣ መላእኽቲ ድማ ንነፍሶም ናብ ሕቑፊ ኣብርሃም ይስሐቅን ያዕቆብን ናብ ገነተ ተፍስሕት ወይ ናብ ገነት ሓጎስ ወሰድዎም ይብለና። እዚ እውን ገነት ናይ ሰማዕታትን ጻድቃናትን ነፍሳት መዕረፊት ምዃና የረጋግጸልና። እቲ ዓብ ሊቅ ዜማ ቅዱስ ያሬድ እውን ኣብ ድጉኡ ነዚ ክገልጽ ከሎ ጻድቃንን ሰማዕታትን ሰንበት ኣብ ገነት ይኽብርዋ ይብለና። እዚ ዘርእየና ኣብ ገነት ዘሎ ህይወት ዕረፍቲ ጥራይ ዘይኮነስ ዘይቋርጽ ምስጋናን ምስ ፈጣሪ ዝግበር ርክብን ዘለዎ ህያው ኣገልግሎት ምዃኑ እዩ። ስለዚ ሎሚ ገነት ዝጠፍአት ሃገር ዘይኮነትስ ብደም ክርስቶስ ተኸፈተት ንነፍሳት ጻድቃን ብኽብሪ ትቕበል፣ ኣብ ውሽጣ ድማ ንሓጎስን ምስጋናን ህይወት ዘለዋ ናይ ተስፋ ምድሪ እያ። ኣቐዲምና ብበደል ኣዳም ዝተዓፀወ ማዕጾ ገነት ብበጃ ክርስቶስ ዳግማይ ከም ዝተኸፈተ ርኢና ኣለና። እዚ ናይ ተስፋ ቃል ልብና ብሓጎስ ይመልኦ። እንተኾነ ግና ብኡ ንብኡ ሓደ ወሳኒ ሕቶ የልዕል። እሞኸ እቲ ዝተኸፈተ ማዕጾ መእተዊኡ ኣበዩ? መንገዱ ኸ ኣየናይ ኢልና ንሕተት። ጥንታውያን መዛግብቲ ቤተ ክርስቲያንና ናብ ገነት ዘብጽሑ 3 ምስጢራውያን መንገድታት ከም ዘለዉ ይምህሩና። እዞም መንገድታት እዚኣቶም ቃል ብቃሉ ዝትርጎሙ ወይ ብእግርና ንጓዓዞም መልክዓ ምድራዊ ስፍራታት ዘይኮኑስ ነፍስና ናብ ቅድስና ናብ ዘለኣለማዊ ህይወትን እተካይዶ ጉዕዞ ዝውክሉ 3 ዓበይቲ መንፈሳውያን መሳኹቲ እዮም። ንሳቶም ድማ ጎልጎታ፣ ደብረ ዘይትን ደብረ ሲናን እዮም። እቲ ቀዳማይን ናይ ዝኾነ ሰብ ጉዕዞ መበገሲ ዝኾነ መንገዲ ናይ ጎልጎታ ወይ ቀራንዮ መንገዲ እዩ። ጎልጎታ ደም ጎይታና ዝፈሰሰሉ፣ ሓጢአት ዓለም ዝተደምሰሰሉ፣ ዝተዓፀወ ማዕጾ ገነት ዝተኸፈተሉ ቅዱስ ከረን እዩ። እሞ ንሎሚ ክርስቲያን መንገዲ ጎልጎታ ምኽታል እንታይ ማለት እዩ? ንሱ ድማ መጀመርታ ንበጃ ክርስቶስ ብምሉእ ልቢ ምቕባል ማለት እዩ። ብዘይ መስቀሉ፣ ብዘይ ደሙ፣ ብዘይ ትንሣኤኡ ማዕጾ ገነት ዕጹው ምዃኑ ምእማን እዩ። እዚ ናይ ዝኾነ ክርስቲያናዊ ጉዕዞ መበገስነት እዩ። እቲ ካልኣይ ናይ ንስሐ መንገዲ እዩ። ጎልጎታ ብሓጢአት ዝተሰዓረሉ ቦታ ከም ምዃኑ ናትናውን ጉዕዞ ዝጅምር ሓጢአትና ኣሚንና ብንስሐ ምስ ንጸር እዩ። ብደሙ ካብ ሓጢአት ከይጸረና ነዚ መንገዲ ምጅማር ኣይከኣልን እዩ። ሳልሳይ ናይ ክሳእ ርእስኻ መስቀል ናይ ምጻር መንገዲ እዩ። ጎይታና ክስዕበኒ ዝደሊ እንተሎ ንርእሱ ይኽሓድ መስቀሉ እውን ጽይሩ ይስዓበኒ ከም ዝበሎ እዚ መንገዲ እዚ ናይ ክሳእ ርእስኻ ፍቓድ ንፍቓድ ፈጣሪ ናይ ምግዛእ ንሓቂ ዋጋ ናይ ምኽፋልን ብስም ክርስቶስ ዝመጽእ መከራ ትዕግስቲ ናይ ምቕባልን መንገዲ እዩ። መንገዲ ጎልጎታ ናይ ድሕነት መሰረትና እዩ። ነዚ ናይ መስቀል መንገዲ ድሕሪ ምስዓምና ጉዕዞና ንቕጽለሉ ካልኣይ መንገዲ ናይ ደብረ ዘይቲ መንገዲ ይበሃል። ደብረ ዘይቲ ጎይታና ሙሉእ ለይቲ ብጸሎት ዘሕልፈሉ ዝነበረ ብዛዕባ ፍጻመ ዓለምን ዳግማይ ምጽኣቱን ዝመሃረሉ
اتخبر أرغوت سفت أملون داقمايون بخبر زملسلو ناي تسفخرانيو نعناخ من قد دبر سيتي انتايو نسو دما مجمرتا ناي تصولت من قديو ጎይታና አባዓት ኤልን ደሙ ለሐመድ ኮይኑ ክሳብ ዝንጥብጠብ ከም ዝጸለየ ናትናውን መንገዲ ገነት ብጽኑዕን ዘይቆረጽ ጸሎትን ዝመልአ ክኸውን ኣለዎ። ጸሎት ካብ ስነ ዓለምና ህውከት ኣውፂኡ ምስ ሰማያዊ ኣቦና ዝራኽበና ድልድል እዩ። ካልኣይ ናይ መንፈሳዊ ንቕሓትን ትግሃትን መንገዲ እዩ። ጎይታና ንደቂ መዛሙርቱ ንቑሑ ጸልዩ ዝበሎም ኣብ ዝኸረንስ እዩ። እዚ መንገዲ እዚ ኣብ ፈተና ዓለም ከይተሳዕርና ኣብ ድቃስ ሓጢአት ከይተወሰድና ምጽኣት ጎይታ ብንቕሓት ናይ ምጽባይ መንገዲ እዩ። ሳልሳይ ናይ ተስፋ መንገዲ እዩ። ደብረ ዘይቲ ናይ ጎይታና ዕርገትን ምጽኣትን ናይ ተስፋ ቦታ ከምዃኑ ናትና ጉዕዞ እውን ዓይንና ካብ ዝሓለፊት ዓለም ነቒልና ኣብ ሰማይ ናብ ዘላዘል ዓለማዊት ሃገርና ተተኺሉ ክኸውን ኣለዎ። መንገዲ ደብረ ዘይቲ ብጸሎትን ብንቕሓትን ተስፋን ንጓዓዞ ናይ ክርስትና ህይወት ኣብነት እዩ። እቲ ሳልሳይን ነዞም ኩሎም ኣጠቓሊሉ ዝሕዝ መንገዲ ድማ ናይ ደብረ ሲና መንገዲ እዩ። ደብረ ሲና እግዚኣብሔር ክብሩ ዝገለጸሉን ንሙሴ 10 ቃላት ዝሃበሉን ምስ ህዝቡ ቃል ኪዳን ዝኣተወሉን ናይ ሕግን ቃል ኪዳንን ከረን እዩ። ንዓናኸ መንገዲ ደብረ ሲና እንታይ እዩ? ንሱ ድማ መጀመርታ ንሕጊ እግዚኣብሔር ናይ ምኽባር መንገዲ እዩ። ናብ ገነት ዝግበር ጉዕዞ ብዘይ ሕግን ብዘይ ስርዓትን ዝኸውን ኣይኮነን። ከምቲ ኣብ ደብረ ሲና ዝተዋህቡ 10 ትእዛዛት እግዚኣብሔር ብወንጌሉን በቤተ ክርስቲያንና ናቢሉ ዝሃበና ትእዛዛት ብምኽባር እንጓዓዞ መንገዲ እዩ። እዚ መንገዲ እዚ ናይ ፍቕርን ተኣዛዝነትን መንገዲ እዩ። ሙሴ ብዝኸረን እዚ ምስ እግዚኣብሔር ገጽ ንገጽ ከም ዝተራኸበ ንሕና እውን ብንባብ ቅዱሳት መጽሓፍቲ ብቅዳሴን ኣብ ምስጢራት ቤተ ክርስቲያን ተሳቲፍና ድምፂ ፈጣሪና ንሰምዓሉ ምስኡ ርክብ ንገብረሉ መንገዲ እዩ። መንገዲ ደብረ ሲና ብተኣዛዝነትን ብቃል ኪዳንን ህይወትን እንመላለሰሉ ናይ ጽድቂ መንገዲ እዩ። ብሓፈሻ እዞም 3 መንገድታት ዝተፈላለዩ ምርጫታት ዘይኮኑስ ናይ ሓደ ዓቢ ጉዕዞ 3 ገጻት እዮም። መንገዲ ጎልጎታ እናኣትወሉ ማዕጾ እዩ። መንገዲ ደብረ ዘይቲ ኣብ ጉዕዞና ንገብሮ ናይ ንቕሓትን ተስፋን ህይወት እዩ። መንገዲ ደብረ ሲና ድማ ኣብ ጉዕዞና እንመላለሰሉ ሕግን ቃል ኪዳንን እዩ። መምሃራን ቤተ ክርስቲያንና ነዚ ጉዳይ እዚ ዓሚቕ ትንተና ሂቦሞ እዮም። ንሳቶም ከም ዝብልዎ ነዚ ጉዳይ እዚ ካብ ስምዒታዊ ፍቕሪ ሃገር ሓሊፍና ብዓሚቕን መንፈሳዊ ምርዳእን ክንሪኦ የድሊ። ቀዳማይ መልሲ ናይቲ መምህር ኣብ መጻጽኣ ሩባ ግዮን ይምልከት። እቲ ሩባ ካብ ገነት ይምንጩ ልክዕ ከም ዝተቐበረ ናይ ማይ ቡንባ ኣብ ውሽጢ ምድሪ ሱር ንሱር ተጓዒዙ ኣብ ምድሪ ኢትዮጵያ ይምንጩ ወይ ይፍልፍል እምበር ኢትዮጵያ ናይ ግዮን መፍለቂት እያ ማለት ኣይኮነን ይብሉ። እዚ ማለት እቲ ናይ ግዮን ቅዱስ ምንጪ ኣብ ታሕቢ እቲ ገነት ኮይኑ መግለጺን መፍለቂን ግና ኣብ ሃገረ ኢትዮጵያ እዩ ማለት እዩ። ካልኣይ ነጥቦም ናይ ገነት ምስዋር ይምልከት። ካብ ናይ ኖህ ጥፍኣት ማይ ንድሓር እግዚኣብሔር ንገነት ብዓይኒ ሰብ ከይትርአ ገይሩ ሰዊርዋ እዩ። ስለዚ ብስጋዊ ምርምርን ብቴክኖሎጂን ክትርከብ እትኽእል ምድራዊት ስፍራ ኣይኮነትን። ክትርአ እትኽእል በቲ ዝረቐቐ ናይ ነብሲ ዓይኒ ጥራይ እዩ። ስለዚ ብምርምር ረኺብናዮ ዝብል ሓሳብ ባዕሉ ናይ ገነት መንፈሳውን ምስጢራውን ባህሪ ካብ ዘይምርዳእ ዝምንጩ ይብሉ እቶም መምህር። ኣብዚ ነዊሕ መንፈሳዊ ጉዕዞ ናይ ወዲ ሰብ ጥንታዊት ርስቱን ዘለኣለማዊት ናፍቆቱን ብዛዕባ ዝኾነት ገነት ዓሚቕ ምስጢራታ ክንምርምር ፈቲና ኣለና። ካብ መንነታን ጽቡቓት ኣስማታን ጀሚርና ኣፈጣጥራኣን ምስጢራዊ መራኸቢኣን ኣቦና ኣዳም ቅድሚ ውድቀት ዝነብሮ ዝነበረ ናይ ክብሪ ህይወትን ካብ ኩሉን ላዕሊ ድማ ብተበጃውነት ጎይታና ዳግማይ ዝተኸፈተትልና ናይ ድሕነት ማዕጾ ርኢና ኣለና። እሞኸ ካብዚ ኩሉ ዓቢ ምስጢር ሎሚ ንህይወትና ክንሕዞ ዘለና ቀንዲ መልእኽቲ እንታይ ኢልና ንሕተት? ካብ ኩሉን ላዕሊ ክንሕዞ ዘለና ቀዳማይ ኣብ ሓቂ ገነት ናይ ገጣም ሓሳብ ወይ ውፅኢት መጽሓፍ ጽንጽዋይ ዘይኮነትስ ገነት ሓቀኛን ህያውን እያ። እግዚኣብሔር ንፈተውቱ ንዕኡ ንዝፈትውን ትእዛዝኑ ዝሕልው ውሉዱ ኣቐዲሙ ብፍቕሪ ዘዳለዋ ናይ ክብሪ ቦታ እያ። ንሳ ናይ ሓደ እዋን ታሪክ ዘይኮነትስ ሎሚ እውን ንነፍሳት ጻድቃናት ዝተኸፈተትን ንሕና እውን ብናፍቆት ንጽበያ ህያው ናይ ተስፋ ምድርና እያ። እቲ ካልኣይን ልብና ክምርምሮ ዝግብኦ ነጥብን ድማ ውድቀት ኣዳምን ተበጃውነት ክርስቶስን ምውድዳር እዩ።
ውድቀት ኣዳም ዘኽፈለና ዓብ ዋጋን ክብርን ክንሓስብ ከለና ኣስካሕካሕነት ሓጢኣትን ካብ እግዚኣብሔር ናይ ምፍላይ ዋጋ ንርድኦ። ነቲ ናይ ክብሪ ክዳን ነቲ ናይ ሰላም ህይወት ነቲ ምስ ፈጣሪ ዝነበረ ናይ ገጽ ንገጽ ርክብ ብሓንቲ ዘይምእዛዝ ምጥፋእና ሎሚ እውን ኣብ ህይወትና ንዘሎ ስብራት ኩሉ ምንጭ ምዃኑ ንግንዘብ። እንተኾነ ግን ታሪኽ ኣብዚ ይውዳእን ወዲ ሰብ ኣብ ዝወደቐሉ ፍቕሪ እግዚኣብሔር ልዕል ልዕል ይብል። ብበጃ ክርስቶስ ዝተመለሰልና ዓብ ተስፋ ክንሓስብ ከለና ድማ ልብና ብምስጋና ይምላእ። ንሱ ኣብ መስቀል ብዝኸፈለ ዋጋ እቲ ዝተዓፀወ ማዕጾ ተኸፊቱ እዩ፣ እቲ ዝጠፍአ ርስቲ ተመሊሱ እዩ፣ ፍርዲ ሞት ተሳዒሩ እዩ። ስለዚ ኣሕዋተይን ሓተይን ናይ መወዳእታ ሕቶ ናባና ይምለስ። ነዚ ብኽቡር ደም ዝተኸፈተልና ማዕጾ ገነት እንታይ ንግበሮ? ጎይታና ናይ ገዛእ ርእሱ ግደ ፈጺሙ መንገዲ ኸፊቱ እዩ። ንሕና ግን ብዘይ ምግዳስን ብዓለማዊ ነገር ብምጥላዕን ነዚ ዝተኸፈተልና ማዕጾ ኣብ ልዕሊ ርእስና ኸይናዕጽዎ ክንጥንቀቕ ኣለና። ማዕጾ ገነት ንኹሉ ተኸፊቱ እዩ። እንተኾነ ግን ዝኣትዎ እቶም ዝተዳለዉ ጥራዮም። ስለ ዝኾነ ጻውዒተይ እዚ እዩ፣ ናይዚ ናይ ክብሪ ርስቲ ወረስቲ ንምዃንነትካ ብንስሓ ንመላለስ። ናይ ገነት ማዕጾ መኽፈቲ ቁልፊ ንስሓ እዩ እሞ በብመዓልቱ ንነፍስና እንዳመርመርና ብንስሓ እንዳተሓጸብና ነዛ ቅድስቲ ሃገር እዚኣ ዝተዳለና ንኹን። ብክብርን ብናይ ቅድስና ህይወት ንጥጋ። ብዘይ ቅድስና ንጎይታ ዝርአየ የለን ከም ዝተባሃለ ህይወትና፣ ኣዘራርባና፣ ስራሕና ኩሉ ንእግዚኣብሔር ደስ ብዘብል መንገዲ ንግበሮ። ኣብዚ ናይ ሎሚ መደብና ናይ ተስፋ ናይ ብርሃንን ናይ ዘለኣለማዊ ዕረፍትን ዓለም በፂሕና ኣለና። እንተኾነ ግን ምርጫ ወዲ ሰብ ክልተ ኣንፈት ኣለዎ። ናይ ዓለም መሬት ምብጻሕና እውን ገና ኣይተወድአን። ክሳብ ሽዑ ጸጋ ኣምላኽን ናይ ቅድስት ድንግል ማርያም ኣዴና በረኸት ኣይፈለየና። ነቲ ዝተኸፈተልና ማዕጾ ገነት ብንቕሓት ምእንቲ ክንሕልዎን ወረስቱ ምእንቲ ክንከውንን ናይ ልዑል እግዚኣብሔር ፍቓዱ ይኹነልና። ንኹላትና ኣብ ገነት ይራኽበና። ኣብ ዝቕጽል መደብና ብሰላም ክሳብ ንራኸብ ሰላም እግዚኣብሔር ምስ ኩላትና ይኹን። ኣሜን።